ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ዝተረከቡ ዝኸበርኩም ተዓዘብትና፣ ንሎሚ 4 ሓምለ ምሸት ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ተስፋልደት መብራህቲ እየ። ብቐንዲ ነጥብታቱ ክፍልም። ቤት ትምህርቲ ስነ ኪነት ማይ ሓባር 175 ተምሃሮ ኣመሪቓ። ኣብ ከተማ ከረን ብሞያ ክስልጥኑ ዝጸንሑ 218 መንእሰያት ተመሪቖም። ኣብ ንኡስ ዞባ ፎርቶ ሳዋ ምርጫ ሽማግለታት ዕርቂ ተኻይዱ። ፕሬዚደንት ሩስያ ሃገሩ ንውዕል ዘይምፍራይ ዝተወሰነ ሚሳይል ክትውንዝፎ ፈሪሙ። ኣሜሪካ ኣብ ልዕሊኣ ተጻባኢ ስጉምቲ ትወስድ ከም ዘላ ሰሜን ኮርያ ወቒሳ። ጃፓን ኣብ ልዕሊ ናብ ደቡብ ኮርያ ዝግበር ሰደድ ቴክኖሎጂካዊ ፍርያታ ማሕንቖታት ገይራ። ኣብ ንኡስ ዞባ ጊንዳዕ እትርከብ ቤት ትምህርቲ ስነ ኪነት ማይ ሓባር ን2 ዓመት ብትሽዓተ ዓውድታት ሞያ ዘምሃረቶም 59 ደቂ ኣንስትዮ ዝርከብኦም 175 ተምሃሮ ብ4 ሓምለ ኣመሪቓ። ተመረቕቲ ብዓውድታት ኣውቶ መካኒክ፣ ኤሌክትሪሲቲ፣ ህንጻ፣ ድራውሊኮ፣ ንድፊ፣ ሓፈሻዊ ስርሓት ሓጺን፣ ኤሌክትሮኒክስ፣ ቅየሳን ጽርበት ዕንጸይትን እዮም ሰልጢኖም። ዳይሬክተር እታ ቤት ትምህርቲ መምህር ወሃብ ዓሊ፣ ተምሃሮ ኣብ መኣዲ ትምህርቲ ኣብ ዝጸንሕሉ ሞያዊ ስልጠና ጥራይ ዘይኮነ፣ ሕድሕዳዊ ምትሕግጋዝ፣ ምሕዝነት፣ ናይ ስራሕ ሕርኩትነትን ካልእ ክብርታትን ከም ዝወረሱ ብምሕባር፣ ቀሲሞሞ ዘለዉ ፍልጠት ናብ ናይ ስራሕ ዓለም ዝኣትውሉ መበገሲ ስለ ዝኾነ፣ ብግብራዊ ዕዮ ከማዕብልዎ ኣዘኻኺሩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ እታ ቤት ትምህርቲ ኣብ ምፍራይ ክኢላዊ ዓቕሚ ሰብ ልዑል ተመክሮ ጥርያ ስለ ዘላ፣ ሚኒስትሪ ትምህርቲ ብቕዓት ዝወሃብ ስልጠናታት ንምብራኽ ዝሓዞ መደብ ንምትግባር፣ ምስ ዞባ ሰሜናዊ ቀይሕ ባሕሪ ተሓባቢሩ ዝጎደለ ህንጻታትን መሳለጥያታትን ንምዕጣቓ መደብ ከም ዘለዎ ሓቢሩ። ኣብ 1994 ዝተመስረተት ቤት ትምህርቲ ስነ ኪነት ማይ ሓባር ኣብ 20 ዙርያታት 4341 ተምሃሮ ብዝተፈላለየ ዓውድታት ኣመሪቓ ኣላ። ኣብ ፈረንሳ፣ ኩዌት፣ ኣውስትራልያ፣ ሪፓብሊክ ደቡብ ሱዳንን ኣቡዳቢ ሕቡራት ኢማራት ዓረብን ዝነብሩ ኤርትራውያን በብወገኖም ንጥፈታት ህዝባዊ ዲፕሎማሲ ኣሰላሲሎም። ጋዜጠኛ ኣርሴማ ኣስመሮም ዘወሃደቶ ዜናዊ ጸብጻብ ይስዕብ። ብመሰረት ዝበጽሐና ሓበሬታ፣ ኣብ ሃገረ ፈረንሳ ዝርከቡ ጥርናፈታት ህግደፍን ኣካየድቲ ውዳቤታትን ቀዳማይ ዋዕላኦም ብ29 ሰነ ኣብ ከተማ ናንት ኣካይዶም። ኣብቲ ሓላፊ ህዝባውን ኮማውን ጉዳያት ኣብ ስዊዘርላንድ ኣቶ ሽለሺ እድሪስን ካብ ከተማ ናንት፣ ኣንዥ፣ ሬን፣ መትዝን ፓሪስን ዝመጹ ኣባላት ጥርናፈታት ህግደፍን ኣካየድቲ ውዳቤታትን ዝተሳተፍዎ ዋዕላ፣ ኣምባሳደር ኤርትራ ኣብ ፈረንሳ ወይዘሮ ሃና ስምኦን ኣብ ዘስምዓቶ ቃል፣ እቲ ብዓይነቱ ናይ ፈለማ ዝኾነ ዋዕላ ሃገራውያን ውዳቤታት ኣብ ፈረንሳ ንምሕያል ዛጊት ናይ ዝተኻየደ ጻዕሪ ውጽኢት ምዃኑ ብምጥቃስ፣ ኤርትራውያን ተቐማጦ ፈረንሳ ኣብዚ ከይተሓጽሩ ብስሩዕ ዋዕላታት ከካይዱ ተላብያ። ኣብቲ ዋዕላ ኣማእዛኒ ኣስተምህሮታት ክወሃብ እንከሎ፣ ኣደ መንበር ሃማደአ ወይዘሮ ዮርዳኖስ ተኽለ ንውዳቤ እቲ ማሕበር ኣብ ኩለን ከተማታት ዘደንፍዕ መብርህን ናይ ስራሕ መደብን ሂባ። እዚ ከምዚ ኢሉ እንከሎ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ30 ሰነ ንኤርትራውያን ተቐማጦ ከተማ ዋው ኣብ ጉዕዞ ቃልሲ ንናጽነትን ምኽባር ልኡላውነትን ኣብ 2018 ዝተኸተመ ስምምዕ ሰላምን ምሕዝነትን ኤርትራን ኢትዮጵያን ገስጋሱን፣ ከምኡውን ምልዓል ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳን ኣተኲሩ ሰፊሕ ሰሚናር ኣካይዱ። ብጽንዓትን ሓያል መኸተን ህዝብን መንግስትን ኤርትራ ተኣትዩ ዘሎ ትስፉው መድረኽ ንምድልዳልን ንምዕቃብን ብዝለዓለ ጥምረትን ውዳበን ምስራሕ ከም ዘድሊ ዝሓበረ ኣምባሳደር ዮሃንስ፣ ቀዳምነታት መደባት ዳግመ ህንጻ ኣብ 2019 ኪንዮን ብዝርዝር ኣብሪሁ። ብተመሳሳሊ፣ ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ሓሊ ኣብ ህልው ኩነታት ሃገርናን ዞባናን ዘተኮረ ሰሚናር ንኤርትራውያን ተቐማጦ እታ ሃገር ኣካይዱ። ኣቶ ሕመድ ኣብ መግለጺኡ፣ ኣብ ዝሓለፈ 28 ዓመታት ናጽነት ኣብ ኩሉ መዳያት ብሓፈሻ፣ ኣብ ጽላታት ትምህርቲ፣ ጥዕና፣ ትሕተ ቅርጽን ምዕቃብ ማይን ሕርሻን ድማ ብፍላይ ዝምስገን ውጽኢት ከም እተመዝገበ ጠቒሱ፣ ህዝቢ ኤርትራ ሳላ ጽንዓቱ ንኹሉ ብድሆታት ሰጊሩ ኣብ ዘተኣማምን መድረኽ በጺሑ ከም ዝርከብ ኣነጺሩ። ብኻልእ ወገን ጨንፈር ሃማደኤ ከተማ መልበርን ኣውስትራልያ ብ30 ሰነ ኣብ ዘቃንዖ ጉባኤ ኣደ መንበርቲ ማሕበር ወይዘሮ ፍረወይኒ ገብረ ሚካኤል ኣባላት እቲ ማሕበር ኣብ ሃገራዊ መደባት መኸተን ልምዓትን ከምኡውን ምንባይ ስድራ ስውኣት ልዑል እጃም ከም ዘበርከታ ብምሕባር ኣብ ዝሓለፈ ኣርባዕተ ዓመታት ምስ ማእከላይ ቤት ጽሕፈት ሃማደኤ ርክበን ኣደልዲለን ንጥፈታተን ከሰላስላ ምጽንሐን ምስ ካልኦት ህዝባውያን ውዳቤታት ተወሃሂደን ድማ ብዝለዓለ ከም ዝቕጽልኦ ኣነጺራ። ኣብ መወዳእታ ድማ ንዝመጽእ ሰለስተ ዓመታት ነቲ ጨንፈር እትመርሕ ኣካያዲት ኣካል ድሕሪ ምምራጽ ነተን ከገልግላ ዝጸንሓ ናይ ምስጋና ወረቐት ምስክር ተዓዲሉ። ብዘይካዚ ኤምባሲ ኤርትራ ኣብ ኣቡዳቢ ሕቡራት ኢማራት ዓረብ ብምኽንያት መዓልቲ ኣፍሪቃ ንመበል 56 ግዜ ኣብ ዝተኻየደን ኤምባሲታት ልዕሊ 30 ሃገራት ኣፍሪቃ ዝተሳተፎን ጽምብል ዘቕረቦ ምስ ባህልን ብዙሕነት ኣነባብራን ህዝቢ ኤርትራ ዘላሊ መደባት ካብ ተዓዘብቲ ኣድናቖት ከም ዝረኸበ እቲ ዝበጽሓና ሓበሬታ ኣፍሊጡ። ጨንፈር ሚኒስትሪ ትምህርቲ ዞባ ዓንሰባ ምስ መሻርኽቱ ብምትሕብባር ንሽዱሽተ ኣዋርሕ ብዓውድታት ኤሌክትሪሲቲ፣ ማእለማ፣ ስራሓት ካይላ፣ ቴክኖሎጂ ኮምፒውተርን ስነ ጽባቐ ጸጉሪ ርእስን ከሰልጥኖም ዝጸንሐ 218 መንእሰያት ብ2 ሓምለ ኣብ ከተማ ከረን ኣመሪቑ። ኣብቲ ጨንፈር ሓላፊ ምምሕዳርን ፋይናንስን ማእከል ሞያዊ ስልጠና ኣቶ ተስፋ ብርሃን መሃንሾ ብዘስምዖ ቃል፣ እቲ ስልጠና ኣካል ናይቲ ብሰንኪ ማሕበራዊ ጸገማት ኣካዳሚያዊ ትምህርቶም ክቕጽሉ ዘይከኣሉ ጽጉማት መንእሰያት ሞያዊ ክእለት ዝቐስሙሉ ባይታ ብምፍጣር ኣፍረይቲ ንክኾኑ ዝዓለመ መደብ ምዃኑ ኣነጺሩ። ኣብ ዝሓለፈ ሰለስተ ዙርያታት ዝሰልጠኑ መንእሰያት ድሮ በብሞይኦም ዕድላት ሸቕለት ብምፍጣር ኣበርክቶ ይገብሩ ከም ዘለዉ ዝጠቐሰ ኣቶ ተስፋ ብርሃን፣ ተመረቕቲ ኣሰሮም ክስዕቡ ዘለዎ እምንቶ ዓቢ ምዃኑ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል ብጊድኡ፣ ሰልጠንቲ ንዝቐሰምዎ ሞያ ብትግሃት ክሰርሕሉ ድሕሪ ምልባው፣ ኩለን ትካላት መንግስትን ማሕበራትን ክደጋገፍኦም ኣዘኻኺሩ። እቲ ስልጠና ኣብ ኩለን ንኡስ ዞባታት ንምስፍሑ መደብ ከም ዘሎ ጠቒሱ ድማ፣ ሚኒስትሪ ትምህርቲ ኩነታት ተመረቕቲ ብዕቱብ እናተኸታተለ ኣበርክቶኡ ክቕጽል ምዃኑ ኣብሪሁ። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታል ብቕዓት ትምህርቲ ንዓበይቲ ኣቶ ወልዱ በርሀ ብዘስምዖ መዛዘሚ ቃል፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ኣዕብዮም ንኻልኦት ኣርኣያ ክኾኑ ተላብዩ። ማእከል ሞያዊ ስልጠና ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ኣርባዕተ ዙርያታት 690 መንእሰያት ኣመሪቑ ኣሎ። ኣብ ንኡስ ዞባ ናቕፋ ምምሕዳር ከባቢ እንድላል ጥዕና ህዝቢ ንምሕላው ብሓፈሻ ሞት ኣደን ዕሸልን ንምንካይ ድማ ብፍላይ ክካየድ ብዝጸንሐ ጻዕሪ ተጠቃምነት ህዝቢ ኣብ ትካላት ጥዕና እናዓበየ ብምምጽኡ ተርእዮ ሕማማትን ጎዳእቲ ልምድታትን ከም ዝነከየ ተገሊጹ። ሓላፊ መደበር ጥዕና እንድላል ነርስ ሓምድ ሳልሕ ንኤሪና ኣብ ዝሃቦ ሓበሬታ፣ እታ መደበር ኣብ ምብራኽ ንቕሓት፣ ምፍዋስ ክታበትን ዘተኮረ ዝምስገን ኣገልግሎት ትህብ ከም ዘላ ጠቒሱ፣ ናይ ኣምቡላንስ መጸበዪ ሓራሳትን ጸሓያዊ ጸዓትን ጸገማት ምስ ዝፍታሕ ዝሓሸ ኣገልግሎት ክወሃብ ከም ዝከኣል ሓቢሩ። ሕማም ዓሶ ንምክልኻል ብዝተገብረ ወፍሪ፣ ተርእዮ እቲ ሕማም እናሃሰሰ ከም ዝመጸ ብምብራህ ድማ፣ እኹል ቀረብ መድሃኒትን ብቑዕ መሳርሒታትን ስለ ዝተዳለወ፣ ተርእዮ ናይቶም ኣብቲ ከባቢ ግኑናት ዝነበሩ ሕማማት ከም ዝነከየ ኣብሪሁ። ተገልገልቲ ብዝሃብዎ ሓበሬታ፣ ቀደም ልሙድ ዝነበረ ነብሰ ጾራት ብዘይ ናይ ክኢላ ሓገዝ ኣብ ገዛ ምግልጋል፣ ኣብዚ እዋን እዚ ከም ነውርን ውጉዝን ተቖጺሩ ምርኣዮም እፎይታ ከም ዝፈጠረሎም ብምግላጽ፣ ንዝረኽብዎ ዘለዉ ጥዕናዊ ኣገልግሎታት ሞጒሶም። ኣብ ንኡስ ዞባ ሻምብቆ መስርሕ ምምሃርን ምስትምሃርን ንምምዕባል፣ ተሳታፍነት ኣብ መኣዲ ትምህርቲ ንምዕባይን ኣብ ኣብያተ ትምህርቲ ዝረኣዩ ሕጽረታት ንምቅላልን ዝሕግዝ ርክብ ተኻይዱ። ኣብቲ ርእሰ መምህራንን ወከልቲ ዝተፈላለያ ትካላት መንግስትን ዝተሳተፉሉ ርክብ፣ ተጠቃምነት ትካላት ትምህርቲ ብምዕሩይነት ስለ ዘይብሉ ብዕቱብ ክስርሓሉ፣ ኣብ ገለ ኣብያተ ትምህርቲ ዘሎ ሕጽረት መሳለጥያን ዘይምቹእ መምሃሪ ቦታን ድማ ጠንቂ ምንካይ ተሳታፍነት ይኸውን ስለ ዘሎ፣ ዝምልከቶም ኣካላት ፍታሕ ከናድይሉ መዘኻኸሪ ቀሪቡ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ተስፋሚካኤል ኣርኣያ ኣብ ዘቕረቦ ጸብጻብ፣ ካብ ቅድመ ትምህርቲ ክሳብ ካልኣይ ደረጃ 27 ትካላት ትምህርቲ እኳ እንተለዋ፣ ቁጽሪ ተምሃሮ ግና ትሑት ከም ዘሎ ብምሕባር፣ ወለዲ ንደቆም ናብ መኣዲ ትምህርቲ ክልእኹን ከተባብዑን፣ ከምኡውን ሕጽረት መሳለጥያታት ኣብ ምምላእ እጃሞም ከበርክቱ ኣተሓሳሲቡ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ ትምህርቲ መሰረት ኩሉ መዳያዊ ምዕባለን ለውጥን ስለ ዝኾነ፣ ንመስርሕ ምምሃርን ምስትምሃርን ዝዕንቅፍ ሕጽረታት ንምእላይን ተሳታፍነት ንምዕባይን ተራ ሕብረተሰብ ንምዕዛዝ ብዕቱብ ክስርሓሉ ምዃኑ ገሊጹ። ኣብ ዞባ ጋሽ ባርካ ኣገልግሎት ፍትሒ ንምምሕያሽን ህዝቢ ኣብ ቀረብኡ ጉዳያቱ ብዕርቂ ዝፈትሓሉ ባይታ ንምፍጣርን ብዝካየድ ዘሎ ጻዕሪ ኣብ ንኡስ ዞባ ፎርቶ ሳዋ ምርጫ ሽማግለታት ዕርቂ ኮማዊ ኣብያተ ፍርዲ ተኻይዱ። ዕላማ እቲ ምርጫ ብቐንዱ ዝፍጠሩ ክርክራት ብመሰረት ባህልን ልምድን ሕብረተሰብ ብዕርቂ ንምፍታሕን ኣብ ትካላት ፍትሒ ዝነበረ ዘይተደልየ ጸቕጢ ስራሕ ንምቅላልን ኮይኑ፣ ህዝቢ ይበቕዑ እዮም ዝበሎም ሽማግለታት ዕርቂ ከምኡውን ደያኑ ኮማዊ ኣብያተ ፍርዲ ከም ዝመረጸ ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ሱሌማን መሓመድ ሓቢሩ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ነበርቲ 13 ምምሕዳራት ከባቢ ብትግሃትን ተወፋይነትን ከገልግልዎ ከም ዝኽእሉ እምነት ዘንበረሎም 14 ደቂ ኣንስትዮ ዝርከብኦም 45 ኣባላት ሽማግለ ዕርቂ ከም ዝመረጹ ብምጥቃስ፣ ዝተመርጹ ንዝተሰከምዎ ረዚን ሓላፍነት ተገንዚቦም ብብቕዓት ክዓዩ ኣተሓሳሲቡ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ሓጻር መሰጋገሪት ክምለሰኩም እየ። ደጊመ ምክትታልኩም ክትቕጽሉ ብኽብሪ ይዕድም። ፕሬዝደንት ሩስያ ቭላድሚር ፑቲን ሃገሩ ካብቲ ብ1987 ዓመተ ምህረት ምስ ኣሜሪካ ዝበጽሐቶ ንማእከላይ ርሕቀት ዝውንጨፍ ኒውክሌሳዊ ኣጽዋር ዝምልከት ውዕል ብወግዒ ክትስሕብ ኣብ ዘኽእል ሰነድ ትማሊ ክታሙ ከም ዘንበረ ካብ ከተማ ሞስኮ ዝተመሓላለፈ ዜና ኣረዲኡ። ብዱማ ዝፍለጥ ታሕተዋይ ባይቶ ሩስያ ሃገሩ ካብቲ ውዕል ክትስሕብ ዝሓለፈ ወርሒ ሰነ ውሳኔ ከም ዘሕለፈን እቲ ውሳኔ ግብራዊ ንክኸውን ድማ ናይ ፕሬዝደንት ፑቲን ክታም ክጽበ ከም ዝጸንሐን ጸብጻባት ይሕብሩ። ምምሕዳር ፕሬዝደንት ዶናልድ ትራምፕ ሩስያ ነቲ ቅድሚ 30 ዓመታት ኣብ መንጎ ፕሬዝደንት ሮናልድ ሬገንን መዘንኡ ሚካኤል ጎርባቾቭን ዝተበጽሐ ውዕል ብተደጋጋሚ ክትጥሕሶ ከም ዝጸንሐት ብምጥቃስ፣ ሩስያ በቲ ውዕል ዘይትቕየድ እንተኾይና፣ ኣሜሪካ ኣብ ውሽጢ ሽዱሽተ ኣዋርሕ ካብቲ ስምምዕ ከም ትስሕብ ኣብ ዝሓለፈ ወርሒ ለካቲት ከም ዝገለጸት ዝዝከር እዩ። በቲ ውዕል ተቐይዳ ክትከይድ ከም ዝጸንሐት ትገልጽ ሩስያ ብወገና፣ ኣሜሪካ ካብቲ ውዕል እንተ ደኣ ስሒባ፣ ተመሳሳሊ ስጉምቲ ከም ትወስድ ከተጠንቅቕ ጸኒሓ እያ። በዚ ድማ እቲ ኣሜሪካን ሩስያን ካብ 500 ክሳብ 5500 ኪሎ ሜተር ዝውንጨፍ ሚሳይል ከየፍርያ ዝእግድ ውዕል ምፍራሱ ከም ዘይተርፎ ነቲ ጉዳይ ብቐረባ ዝከታተሉ ወገናት የረድኡ። ምፍራስ እቲ ውዕል ንክልቲኤን ሃገራት ኣብ ውድድር ምምዕባል ኣጽዋር ክሸመን ከም ዝኽእል ናይ ቀረባ ተዓዘብቲ ይገልጹ። እዚ ከምዚ ኢሉ እንከሎ፣ ፕሬዝደንት ሩስያ ቭላድሚር ፑቲን ኣብ ኢጣልያ ወግዓዊ ምብጻሕ ንምፍጻም ሎሚ ከተማ ሮማ ኣትዩ። ፕሬዝደንት ፑቲን ኣብ ኢጣልያ ኣብ ዝጸንሓሉ እዋን ምስ ፕሬዝደንት ሰርጂዮ ማተሬላ፣ ቀዳማይ ሚኒስተር ጁሰፔ ኮንተን ጳጳስ ቫቲካን ፍራንሲስን ተራኺቡ ኣብ ምድንፋዕ ክልታዊ ዝምድና ዘተኮረ ዘተ ከካይድ እዩ። ብዘይካዚ እቲ ፕሬዝደንት ኣብ መድረኽ ዘተ ኢጣልያ ሩስያ ከም ዝሳተፍ ተፈሊጡ ኣሎ። ፕሬዝደንት ፑቲን ኣብ ኢጣልያ ብወግዒ ምብጻሕ ዝፍጽም ዘሎ፣ ሩስያ ምስ ኤውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን ዝጸንሓ ዝምድና ብሰንኪ ጉዳይ ዩክሬን ናብ ዝተሓተ ደረጃ ወሪዱ ኣብ ዘለወሉ እዋን እዩ። ሩስያ ምስታ ኣባል ኤውሮጳዊ ሕብረትን ኔቶን ዝኾነት ኢጣልያ ዝጸንሓ ቁጠባዊ ርክብ ከተደልድሎ ድሌት ከም ዘለዋ እዩ ዝግለጽ። ኣሜሪካ ኣብ ልዕሊ ሃገሩ ተጻባኢ ስጉምቲ ትወስድ ከም ዘላ ኣምባሳደር ሰሜን ኮርያ ኣብ ውድብ ሕቡራት ሃገራት ገሊጹ። እቲ ኣምባሳደር ዘሎ ኣሜሪካ ኩለን ኣባላት ውድብ ሕቡራት ሃገራት ኣብ መሬተን ንዝሰርሑ ሰሜን ኮርያውያን ብምልኦም ናብ ሃገሮም ክመልስኦም ዝጽውዕ ደብዳቤ ድሕሪ ምልኣኻ እዩ። ኣሜሪካ ንእገዳ ከም መፍትሒ ኩሉ ሽግራት ጌራ ትወስዶ ኣላ ዝበለ እቲ ኣምባሳደር፣ ምምሕዳር ፕሬዚደንት ትራምፕ ኣብ ልዕሊ ሰሜን ኮርያ ተደጋጋሚ እገዳታት ብምጽናዕ ንቅልውላው ሓውሲ ደሴት ኮርያ ፍታሕ ክረኽበሉ ይፍትን ከም ዘሎ ብምጥቃስ ነቲ ተግባራት ኮኒንዎ። ኣምባሳደር ሰሜን ኮርያ ኣንጻር ኣሜሪካ ዝቐንዐ ተሪር ወቕሳ ዘቕርብ ዘሎ ፕሬዚደንት ዶናልድ ትራምፕን መዘንኡ ኪም ጆን ኡንን ብ30 ሰነ ንክልቲኤን ኮርያታት ኣብ ዘዳውብ ካብ ወተሃደራዊ ህላወ ነጻ ዝኾነ ዞባ ድሕሪ ዘካየድዎ ሓጺር ርክብ ኣብ መንጎ ኣሜሪካን ሰሜን ኮርያን ተኸሲቱ ዝጸንሐ ዲፕሎማስያዊ ወጥሪ ክፈኩስ ተስፋ ከም ዘሎ ኣብ ዝግለጸሉ ዘሎ እዋን እዩ። ኣብቲ ርክብ ክልቲኦም መራሕቲ ተቋሪጹ ዝጸንሐ ዲፕሎማስያዊ ዘተ ንምብርባር ብደረጃ ላዕለዎት ሰበ ስልጣን ዳግማይ ርክብ ክጅመር ከም ዝተሰማምዑ ዝዝከር እዩ። ይኹን እምበር ሰሜን ኮርያ ብኣምባሳደር ኣቢላ ኣብዚ እዋን እዚ ኣብ ልዕሊ ኣሜሪካ ተቕርቦ ዘላ ወቐሳ ነቲ ደሓን ኣንፈት ሒዙ ክመስል ዝጸንሐ ዲፕሎማስያዊ ርክብ ብኣሉታ ከይጸልዎ ከም ዘስግእ ተንተንቲ ፖለቲካ የረድኡ። ብጉዳይ ሓድግታት መግዛእቲ ኣብ መንጎአን ብዝተፈጥረ ዘይምቅዳው ጃፓን ካብ 1 ሓምለ ተግባራዊ ዝኾነ ኣብ ልዕሊ ናብ ደቡብ ኮርያ ዝግበር ሰደድ ልዑል ቴክኖሎጂካዊ ምህዞ መሓንቆታት ገይራ። ጃፓን ንደቡብ ኮርያ ገዚኣታ ኣብ ዝነበረትሉ እዋን ንዜጋታታ ብሓይሊ ተስርሖም ከም ዝነበረትን ከቢድ ሰብኣዊ ግህሰት ኣብ ልዕሊኦም ከም ዝፈጸመትን ዝኸስስ መንግስቲ ደቡብ ኮርያ ካሕሳ ክወሃብ ብዘቕረቦ ዘሎ ተደጋጋሚ ጠለብ እየን እቲ ዘይምቅዳው ዝተፈጥረ። ከም መልሰ ግብሪ ናይዚ ድማ ጃፓን ኣብ ህንጸት ዘመናውያን ተንቀሳቐስቲ ቴሌፎናት፣ ቴሌቪዥናትን ካልእ ፍርያት ደቡብ ኮርያውያን ኩባንያታት ልዑል ኣገዳስነት ኣብ ዘለዎ ሰለስተ ዓይነት ቴክኖሎጂካዊ ፍርያት እያ ማሕንቆታት ገይራ ዘላ። ሚኒስትሪ ንግዲ ደቡብ ኮርያ ኣብ ዘውጽኦ መግለጺ፣ ማሕንቆታት ጃፓን ንመጠን ፍርያት ኩባንያታት ሃገሩ ብኣሉታ ዝጸሉ ኣብ ልዕሊ ምዃኑ፣ ኣብ ልዕሊ ኣህጉራዊ ንግዳዊ ምንቅስቓስ እውን ብቐሊል ዘይግመት ኣሉታዊ ጽልዋ ከም ዝህልዎ ብምሕባር፣ ጃፓን ከተልዕሎ ጸዊዑ ኣሎ። ዝኸበርኩም ተዓዘብቲ፣ ነዚ ዕለት ዝተዳለወ ዜናዊ መሰናድኦ ናብ ዝተፈጺሙ ኣሎ። ስለ ምክትታልኩም ኣዚና ነመስግን። ሰላም። ሰላም ዝኸበርኩም ተዓዘብቲ፣ ንሎሚ ሓሙስ ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ፈደሬሽን ኣትሌቲክስ ኤርትራ ዝመጽእ ሰንበት 7 ሓምለ 2019 ናይ 10 ኪሎ ሜተር ውድድር ጉያ ጽርግያ ኣብ ከተማ ደቀምሓረ ከካይድ እዩ። እዚ ካብ ሎሚ ዓመት ጀሚሩ ኣብ ዓውደ ኣዋርሕቲ ፈደሬሽን ብምእታው ብስሩዕ ክካየድ ምዃኑ ዝተሓበረሉ ውድድር፣ ኣብ ዝሓለፈ ዓመታት ኣካል ናይቲ ንዝኽሪ 20 ሰነ ብኦሎምፒካዊ ኣትሌት ዘርእሰናይ ታደሰ እናተመወለ ዝካየድ መደብ ኮይኑ እዩ ጸኒሑ። ሃገራዊ ፈደሬሽን ኣትሌቲክስ ኤርትራ ነዚ ውድድር እዚ ከም ካልኦት ስሩዓት ዓመታውያን ውድድራቱ ርእሱ ክኢሉ ክካየድ ምምዳቡ፣ ኪኖቲ ቁጽሪ ሃገራውያን ውድድራት ብሓደ ደረጃ ምብራኹ፣ ነቲ ኣብ ናይ ጽርግያ ውድድራት ኤርትራውያን ኣትሌታት ከመዝግብዎ ዝጸንሑ ውጽኢት ብተካእቲ ኣትሌታት ንምዕቃቡ ዝህልዎ ተራ ልዑል ክኸውን ምዃኑ ይግለጽ። ኣብዚ ልዑል ተወዳዳርነት ክንጸባረቖ ትጽቢት ዝግበር ናይ ጽርግያ ውድድር፣ ኣትሌታት ኩለን ዞባታትን ሚኒስትሪ ምክልኻልን ብክልቲኡ ጾታ ክሳተፉ እዮም። ኣብ ከተማ ደቀምሓረ ዝካየድ ዘሎ ስፖርታዊ ንጥፈታት ኩዕሶ እግርን ቅድድም ብሽክለታን ይቕጽል ኣሎ። ኣብ ግጥማት ኩዕሶ እግሪ ሃዳምን መጻሉን ኣብ ዘካየድዎ ግጥም፣ ሃዳሙ ካብ ናትናኤል ክብሮምን ቶማስ ሰመረን ብዝረኸበተን ክልተ ሸቶታት ተሓጊዛ 2-0 ተዓዊታ። ኣምሁር ብወገና ንማእከል ከተማ ብዘአንገደትሉ መርሃዊ ከሰተን ኣሮን ዘርእዝግን ብዘመዝገብወን ሸቶታት ብተመሳሳሊ ውጽኢት 2-0 ስዒራ። ኣብዚ ዓመት እዚ ናብዚ ግጥማት እዚ ዝተጸንበራ ወቐርትን ትኹልን ኣብ ዘካየድዎ ግጥም ድማ ጋንታ ወቐርቲ ብፍጹም ቅላዕ ናይ ሙሴ ዮሴፍ ኣቢላ ብጸቢብ 1-0 ብምዕዋት ነጥቢ ከሲባ። በዚ መሰረት ክሳብ ሕጂ ኣብ ዝተኻየደ ጸወታታት መጻሉ 9፣ ኣምሁር 8፣ ሃዳሙ ድማ 7 ነጥቢ ብምውህላል ዝመርሓ ዘለዋ ጋንታታት እየን። እዚ ከምዚ ኢሉ እንከሎ፣ ተቐዳደምቲ ማውንቴን ባይክ ንኡስ ዞባ ደቀምሓረ ኣብ ዘካየድዎ ውድድር ኣብ ክልተ ሰሙናት ኣመዝጊቦሞ ዘለዉ ነጥቢ እዚ ዝስዕብ እዩ። ካብ ቀዳማይ ዲቪዥን ቀዳማይ ተመስገን የማነ 12 ነጥቢ፣ ካልኣይ ዮሃንስ ኣፈወርቂ 9፣ ሳልሳይ ሜሮን ቦኽረጽዮን 7። ካብ ካልኣይ ዲቪዥን ቀዳማይ ፍትሓዊ ምልጋ 12 ነጥቢ፣ ካልኣይ ኤቨን ሮቤል 7፣ ሳልሳይ በረኸት ዓንደብርሃን 6። ካብ ሳልሳይ ዲቪዥን ቀዳማይ ሙሴ ምሕረተኣብ 14 ነጥቢ፣ ካልኣይ ዮናታን መዓሾ 10፣ ሳልሳይ ኣማኑኤል ኣንገሶም 8 ክኾኑ እንከለዉ፣ ካብ ደቂ ኣንስትዮ ዮርዳኖስ ፍስሃ 12 ነጥቢ፣ ራህዋ ወልደሚካኤል 12፣ ሳልሰይቲ ድማ ሄርሜላ ሳሙኤል 7 ነጥቢ ኣዋህሊለን ይርከባ። ናይ ምሕዝነት ግጥማት ኩዕሶ ሰኪዔት ዞባ ማእከል ካብ ዝሓለፈ 2 ሓምለ ጀሚሩ ኣብ ሜዳ ቦቸፊሊ ኣስመራ ይሰላሰል ኣሎ። ቀንዲ መተሃላለኽቲ ጋንታታት ቀዳማይ ዲቪዥን ዝኾና ሳዋን ዓንበርበብን ኣብ ዘካየድኦ ወኒ ኣፍቀርቲ ኩዕሶ ሰኪዔት ዘበራበረ ርሱን ግጥም ክሳብ ሳልሳይ እብረ ማዕረ እየን ቀጺለን። ኣብ መወዳእታ ራብዓይ እብረ ሳዋ ኣብ ዘርኣየቶ ብቕዓት ግን 68 ብ62 ተዓዊታ። እዚ ከምዚ ኢሉ እንከሎ፣ ሲቲ ሰንተር ንሓሬና 61 ብ48፣ ባና ንኪከር 51 ብ46። ኣቐዲሙ ብ1 ሓምለ ኣብ ዝተኻየደ ጸወታታት ድማ ካብ ደቂ ኣንስትዮ ካልኣይ ዲቪዥን ተስፋ ንንስሪ 25 ብ17፣ ካብ ደቂ ተባዕትዮ ሳልሳይ ዲቪዥን ድማ ተስፋ ንማራት ብጸቢብ 43 ብ42 ተዓዊታትላ። ትማሊ እውን እዚ ጸወታታት ቀጺሉ ነይሩ። ካብ ደቂ ኣንስትዮ ካልኣይ ዲቪዥን ጋላክሲ ንሳሊና 27 ብ14፣ ካብ ደቂ ተባዕትዮ ሳልሳይ ዲቪዥን ድማ ንስሪ ንኣሰር 62 ብ34 ስዒረነን። እዚ ከምዚ ኢሉ እንከሎ ኣሰር ንዕዳጋ ሓሙስ 37 ብ33 ኣፋልያታ። ውድድር ዋንጫ ምሕዝነት ኩዕሶ ሰኪዐት ዞባ ማእከል ኣብ ሰሙን እዚ እውን ክቕጽል እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።